ኣገዳሲ ሓበሬታ ንኹልኹም ኤርትራውያን ደለይቲ ፍትሕን ሰላምን ሕጋውን ዲሞክራስያውን ለውጢ ኤርትራ ነበርቲ ሆላንድ ንሶሉስ ዕለት 9/2/2021 ሰላማዊ ሰልፊ ኣንጻር ውልቀመላኺ ኢሳይያስ ኣፈወርቂ ኣብ ህዝቢ ትግራይን ህዝቢ ኤርትራን ዝፍጽሞ ዘሎ መቕዘፍትን ምጽናት ህዝብን ኣብ መንጎ ዝኽልተ ኣሕዋት ህዝብታት ብሰናይ ጉርብትና ብሰላም ንኸይነብር ናይ ደማዊ ጽልእተ ኺልካብ ንምፍላይ ዝገብሮ ዘሎ እከ ይሽርሕ እዩ ንመንእሰያት ኤርትራ ብግዱድ ዕስክርና ኣብ ዘይምልከቶም ኩናት ሕድሕድ ኢትዮጵያ ጠቢሱ ንውልቀ መላኺ ኢትዮጵያ ኣብይ ኣሕመድ ብምሕጋዝ ነቲ ኣብ ህዝቢ ትግራይ ኣብ ቆልዓ ሰበይትን መንእሰያትን ዝፍጸም ዘሎ ገበን ናይ ምጽናት ዓሌት ንምኹናን ንመንእሰያት ኤርትራ ኣብዘይ ሃገሮምን መሬቶምን ዝወርዶም ዘሎ መቕዘፍቲ ብቕጽበት ደው ክብልን ነቶም ኣብ ትግራይ ተዓቒቦም ዘለዉ ኤርትራውያን ስደተኛታት ዝወርዶም ዘሎ ደብዳብን መቕተልትን ብሓይሊ ተጨውዮም ናብ ኤርትራ መሊሱ ኣብ ቤት ማእሰርቲ ዝዳግኖም ዘሎ ብቕጽበት ደው ክብል ዓገብ ክንብልን ብውድብ ሕቡራት ሃገራት ከዓ ሓለዋን ሓገዝን ክረኽቡ ድምፂ ክንኮኖምን በዛ ዕለት እዚኣ ኣብዚ ሰላማዊ ሰልፊ ንክትሳተፉ ንኹሉ ብሕልና ብሃገሩን ህዝቡን ዝግደስ ኤርትራዊ ዜጋ ንክሳተፍ ብክብሪ ንዕድም ድምፅና ሰራዊት ኤርትራ ብቕጽበት ካብዚ ዘይምልከቶ ኩናት ኢትዮጵያ ካብ መሬት ትግራይ ብቕጽበት ይውፃእ መንእሰያት ኤርትራ ብሰላም ክነብሩን ክመሃሩን ክምዕብሉን እምበር ብዕብዳን ሓደ ውልቀ መላኺ ኢሳያስ ኣፈወርቂ መዋእሉ ኣብ ኩናት ክጥበስ ኣይኮነን ስለዚ ዓገብ ይኣክል ኣብ ርእሲ ኣብ ማዓስከር ትግራይ ዝርከቡ ኤርትራውያን ስደተኛታት ዝወረደ መቕተልትን ጭውያን ደብዳብን ኣጥቢቕና ንኹነን ሰራዊት ውልቀ መላኺ ኢሳያስ ስርዓት ህግደፍ ምስ ሰራዊት ኣብይ ኣሕመድ ኮይኑ ኣብ ርእሲ ህዝቢ ትግራይ ዘውረድዎ መቕተልትን ጭፍጨፋን ቆልዓ ሰበይትን መንእሰያትን ህዝቢ ትግራይ ኣዝዩ ከም ዘሕዘነና እንዳገለጽና ኣጥቢቕና ከዓ ንኹንኖ ናይዚ ኩሉ ገበን ተሓታቲ ድማ ውልቀ መላኺ ኢሳያስን ኣብ ትሕቲኡ ኮይኖም ነዚ ገበናት ዘፈጽሙን ዝፍጽሙን ዘለዉ ኣካላት ምዃኖም ንኣመን እዞም ገበነኛታት ከዓ ንህዝቢ ኤርትራ ከም ዘይውክልዎ ንኣመን ውልቀ መላኺ ኢሳያስ ብዘይወዓል ሕደር ካብ ስልጣኑ ተኣልዩ በዛ ኣብ ህዝቢ ኤርትራን ኣብ ህዝቢ ትግራይን ዝፍጽሞ ዘሎ ገበናት ኩናት ድማ ኣብ ቤት ፍርዲ ዓለም ገበነኛታት ICC ክፍረድ ኣለዎ ቅዋም ሃገረ ኤርትራ ብዘይወዓል ሕደር ክትግበርን ህዝቢ ኤርትራ ከም ዝተቓለሰሉን ከም ዝተሰውኣሉን ሃገሩ ባዕሉ ከመሓደር ምሉእ ስልጣን ክርከብ ኣለዎ ብማለት ድምፅና ብሓባር ብሕልናን ሰላምን ድሕነትን ህዝብናን ሃገርና ኣብ ኤርትራ ስርዓተ ሕጊ ነጊሱ መሰልን ድሕነትን ዜጋታታ እተረጋግፀሉ ብቕዋም እትመሓደር ሃገር ክትምስረት ኣለዋ እናበልና ውልቀ መላኽነትን ሕጊ ኣልቦ ስርዓትን ብቕፅበት የብቅዕ ይኣክል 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 ክንብል ኢና ዝካየደሉ ዕለት ሰሉስ ዕለት 9/2/2021 ዝካየደሉ ቦታ ቤት ፅሕፈት ፓርላማ ሃገረ ሆላንድ ደንሃግ ኣድራሻ ሄድ ፕላይን 17A25/1 ሲኤስ ደንሃግ ግዜ ካብ ሰዓት ፋዱስ ክሳብ ሰዓት 3 ድሕሪ ቀትሪ መተኣኻኸቢ ግዜ ሰዓት 11:40 ቅድሚ ቀትሪ ብድሓን ምፁ ሽማግለ ምውሃድ ሰላማዊ ሰልፊ ማሕበር ኤርትራውያን ደለይቲ ፍትሒ ሆላንድ ተወሳኺ ሓበሬታ ምስ ደልዩ በዚ ዝስዕብ ቴሌፎናት ደው ኢልኩም ተወከሱ በሪሁ ክፍሎም 06876262339 ሃብታብ ዮሃንስ 06879953344 መተሓሳሰቢ ኣብዚ ንገብሮ ሰላማዊ ሰልፊ ኩልና ብመሰረት ሕጊ ኮሮና ናይ ኣፍ መሸፈኒ ክንገብርን ኣብ መንጎና ናይ 1.5 ሜትር ርሕቀት ክንሕሉን ብክብረት ነዘኻኽር